آمين هللويا. مزمور 134 إنه أنتم بليتي أبيت إغزابير تقوموا كلهم باروت إغزابير نإغزابير بارخوه أداوكم نام مقدسو العلو نإغزابير كأبارخوه سماين مدرن زغبر إغزابير كابسيوني بارخكا هللويا. أبتغى እግዚአብሔር ኣብ ጥቓ ሩባታት ባቢሎን ተቐመጥና ንጽዮን ምስ ዘከርና በኼና መሰንቆታትና ኣብቲ ኣብኣ ዘሎ ዕቡላት ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ዕቀይታናውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም እንተ ረሲዕክስ የማነይቲ ኢደይ ትረስዓኒ እንተ ዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይገርያስ መልሓሰይ ኣብ ትንሓገይ ትጣበቕ ኦ እግዚአብሔር ነቶም ኣፍርሱ ክሳብ መሰረታ ኣፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም እቲ ዓንዊ ዘለኺ ጓል ባቢሎን ሕነ እቲ ዝገበርክና ዝፈድየኪ ምስጉን እዩ ንሕፃናትኪ ሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ። መዝሙር መበል 138 بملؤ لبي أمسكنك أبقد ما أمالكتي مسكانك أزمر نقالك حلفا كل سمك أعبي خايو إغامو ناب قدس مقدسك أبي لك سجد نسمكاون سلسالقان حق خاني لك مسكنه بتعزت سواع كلا معلتي ملسك اللي أتبعكني ننفسي أبرتعكايا قويتايا كلهم نقصات مدري قالت أفكا سميعهم كمسكونك يوم كبر እግዚአብሔር ዓብይ እሞ ብዛዕባ መገድታት እግዚአብሔር ክዝምሩ እዮም እግዚአብሔር ልዑል እዩ እሞ ንትሑት ይርእዮ ንዕቡይ ካብ ርሑቕ የለልዮ በማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራት ጸላእተይ ተዘርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለይ እዩ ጐይታዬ ጸጋኻ ንዘለዓለም ይነብር نتكبر أداوك أيتحدكو هاليلويا آمين هاليلويا. مزمور 140 حدن قويتاي نبخا أقول لخو قد إفكام تسني خصوعك أقول لخو ندم تسيسين بلو صلوتها يبقى مخاغم عطان ملعال إيدي كمسوات مشهد يكون قويتاي نافيك أفير قبر اللو دقاقنا فريح اللو مسقبرت أكيرس إنات كي قبرسي نلبينا بكفاءات يتزنبلو أنا وانكابت تعم بلو عماي بلا صادق يوقعني لو هاتي زلفن زيت رأس يرأسي يقبيو صلتي جنا بأكيميو فرتم بقدل متصدفوك على تيت عمخانوك سمعيوم كنت ساب نمدري زت اللمون زحرسون عصمتناكم وأبعف سئل تبتني وأجزي أبيهر قويتاي أي عنتينا باخا إيان أباخا وكلال لخو نفسي أي تغعواك أبتزز أود لي متصوديان كم فنت أراقبرت أكين حلوني أنا غحلف كاللخوس راسي أنا مسعودي أمي ودكو هاليلويا آمين هاليلويا. مزمور 140 كلتن بعوتانا بكزابير يوي بدم سينا بكزابير مهلل الله قهوي أبكدميو أخعو شقاري أبكدميو أنقر منفسي أوشت أي مسمه منه مقدي فلتك أبتاز حلفا مقدي مفنترا حابولي أبيمان تأمتمو هير أمت مخير زفلتني يلبون معقوبي سأنكو لنفسي قد زقابر الله يلبون ووكسيابهير نابخا أبوخو نسخا معقوبين أمدري هيوان قدي إيخا
ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ክማሱስ ንነብሰይ ኣብ ማእሰርቲ ኣውፅኣያ ሰናይ ክትገብረለ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ ሃሌሉያ ነፍሰይ ንእግዚአብሔር የመስግን ብህይወተይ ከለኹ ንእግዚአብሔር የመስግኖ ክሳዕ ዘለኹ ንኣምላኽ ክውድሶ እየ መሳፍንቲ በቲ ክርድኡ ዘይከኣሎም ወዲ ሰብ ኣይትወከል ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣኻ ሓቀንኡ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ካብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ሰማያን ምድርን ነባሕርን ኣብኡ ዘሎን ኩሉ ዝገበረ ንሓቂ ክሳዕ ዘለዓለም ዝሕሉ ጥዋዓትን ፍትሒ ዘውፅሎም ንጥምያትን ጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚአብሔር ንዕንቲ ዕውራት ይኸፍት እግዚአብሔር ንዝደነኑ የቕንዕ የእግዚአብሔር ንጻድቃት የፍቅሮም እግዚአብሔር ንስደተኛታት የዕቅቦም እግዚአብሔር ንዘኽታማት መበላታትን የኣልዮም ንመግዲ ረሲኣን ግንዳይ ጠዋውያ እግዚአብሔር ንዘለዓለም ይነግስ ኦ ጽዮን ኣምላኽኪ ንውሉድ ወልደሎ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እዩ እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንሱዱዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ ንቑሳሎም ይዝንን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጎይታና ዓብይ እዩ ሓይሉ ብርቱዕ እዩ ምስትውዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ናይ ሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጫጩትን ኮኻትን ዝምግብ ዘምሩሉ ንሓይሊ ፈረስ ኣይበጎን ብእጋር ሰብ ኣይሕጐስን እግዚአብሔር ቦቶም ዝፈርሕዎ ንጸጉኡን ዝጽበዩ ይሕጐስ ማህርሃር ማዕጾኺ ኣጽኒዑ ንደቂኺ ኣብ ማእከልኪ ባሪኾም እዩ እሞ ወ ኢየሩሳሌም ንእግዚአብሔር ኣመስግኒ ወን ጽዮን ንኣምላኽ ወድሲ ኣብ ወሰናት ከሰላም ይግበር ብስሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸብሪ ይህብ ንኣሳሒታኻ ከም ሓኹምሽቲ ይብትኖ ንበረድኹም ርፍራፍ ይድርብዮ ኣብ ቅድሚ ቁርኸ መን እዩ ዝቐውም ቃሉ ይሰድድ እሞ ይምክኾ ንነፋሱ የንፍስ እሞ ማያት ይውሕዙ ቃል ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎም ፍርደቱ ከዓ ኣይፈልጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ አሜን ኣብ ኣርያም ኣመስግንዎ አሜን ኩልኹም መላእኽቱ ኣመስግንዎ አሜን ብዘለኹም ሰራዊቱ ኣመስግንዎ አሜን ኣትን ፀሓይን ወርሕን ኣመስግንኦ አሜን ኣቱም ብሩሃት ከዋኽብቲ ኣመስግንዎ አሜን ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ አሜን ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ አሜን ንዘለዓለመ ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕምቑን ኩልኹም ኣቱም ሓውን በረድ ናይ ሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመምን ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ገረዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጽአ
ወለድነት ኢየሱስ ህፃን ከም ስርዓት ገብርሉ ምስዓተው ስሞን ድማ ኣብ ኢዳ ሓቆፎ ንኣምላኽ እውን ከም ዝናበለ ባረኸዎ ጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንታይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን አሜን። ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ እርዕድን እንቀጥቅጥን ኣለኹ። ግንከ ነፍስየ ገና ኣብ መሬት ትነብር ኣብ ሃሎኺስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃንም እውን ዘመስግኖ ይልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀንኪ ስብሃት ተማሕፀኒ ስብሓት ለኣብ ከንብብ ስብሓት ለኣብ ስብሓት ለኣብ ወወልድ ወመንፈስ ስብሃት ለኣብ ወወልድ ወመንፈስ ቅዱስ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት መሃለወኪ ነይሩ ግንከ እቲ ጽይፍ ዝኾነ ተግባራት ግን እቲ ሕማቕ እከይክን ኣብ ቅድሚ ተሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነጸብረቓዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባል ቅረጽ ኣብነት ብምውሳድ ኣፍ ልበይ እናወቕዓኩ ኦ ኣምላኽ ኣነ ገበነኛየ እሞ ይቕረ በለለይ እብል ኣለኹ ይእዜኒ ወዘልፈኒ ወለዓለመ ዓለም ኣሜን ኦ ንጽህቲ ድንግል ናብ ባራኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠልክፉ ሓሳባት ካባይ ኣርሕቕዮም ነታ ሕብምቲ ነፍሰይ ብኽንትነቱ ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደንኺ ኣደ ምንጪ ህይወት ንጉሴን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኦ ጎይታዬ በዛ ለይቲ እዚኣ ንዓ እሞ ብዘይ ኃጢአት ክሓድር ሃለወኒ ኣምላኸይ ኣቦታትና ንስኻ ቡሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክቡር ዝመልኦ እዩ እሞ ኣሜን ኦ ጎይታዬ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና እንቲ ኩሉ ንዓኻ ይጽበያ ኣለዋ ንስኻ ካብ ኣብ እዋኑ ምግቢ ትህበና ኦ ኣምላኽና መድሓኒና ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታዬ ንስኻ ኢኻ ካብዚ ዕለት እዚኣ ንዘለኣለም ተድሕነና ተዕኾነናን ኣሜን ኦ ጎይታዬ ቡሩኽ ኢኻ እሞ ብፍርድኻ መሓረና ኦ ጎይታዬ ቡሩኽ ኢኻ እሞ ዓቕነትና ኣረድአና ኦ ጎይታዬ ቡሩኽ ኢኻ እሞ ክብርኻ ኣብርሃልና ኦ ጎይታዬ ምሕረትካ ንዘለኣለም ይነብር ኦ ጎይታዬ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታዬ ንዓኻ በዲለየ እሞ መሓረንን ንነፍሳይ ኣድሕና እናበልኩ እጽልእ ኣለኹ ኦ ጎይታዬ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ
ፍልፍል ህይወት ኢኻ ብብርሃንካ ድማ ኢና ብብሃርካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻኻ ናብቶም ቁኑዓት ልቢ ትምጻእ ጸጋኻን በረኸትካን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎሚ ኩሉ ሰዕ ንዘለኣለም ዓለም ኣሜን ኦ ልዑል ጎይታ በኣኻ ምእማን ንስኻ ንስምካ እውን ምዝማር ሰናይ እዩ እሞ ምሕረትካ ኣብ ጽባሕ ዓቕነትካ ድማ ኣብ ለይቲ ለይቲ ኣዘንቱ ኣሜን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ መስቀል ምእንታና እተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማና ብኡ ዝተቐመጠ ኣብ ህዋንን ሞታንን ክፈርድ ከዓ ብሓድሽ ክመጽእ እዩ ኦ ጎይታ መሐረና ምስጋና ነቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም አሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበልና ኦ ጎይታ ንሑማት ካብ ፀሓየሞ ምእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ንሓዋትና ንሓትና ከዓ ነፍሰ ማዕረፍ ኦ ካብ ኃጢአት ዝኾንካ ጎይታ መሐረና ኦ ካብ ኃጢአት ዝኾንካ ጎይታ ርድኣና ልማንና ከዓ ተቐበለልና ክብርን ምስጋናን ብፍጽም ማዕርግን ቅድስናን ንዓኻ ይግባእ እምየን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ኩፋልሕነና እምበር ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስቲ ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ለኪ ምእንተ ኃጢአትካ ሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድከልና ቅድስቲ ድንግል ሰላምታ ሰላም ንብለኪ ንኃጢአት ነብስና ሓዲጉ ከመሕረና ናብ ጎይታ ለምነልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ከሓድገልና ተዘከርና መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላክ መድሕን ዓለም ስለ ዘወለድክልናን መጺኡ ከዓ ንነፍስና ስለ ዘድሓነናን ንመስግነኪ ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን ጸሎተ ሃይማኖት ንኹሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ
استولد أمبر فطور زي كونه ملكوت مسأب معرض خونه كل بو استفتره بزيكو أجنا أبز مدرز الله يخون ويساب سماي زلوا من مستفتره يلبون من تنا من تسب من تدحنتنا كاب سماي زورده بمنفس قدوس كاب قدس دنگل مريم سغاز لبسه سب كونه سب كوين دما بزمن بنتيناو بيلاطس من تنا تسقله حامم مكرا مسقل تقبله موت تقبره أب قدسات مصحف خمسة صحفه أما بالسلساي معلت خموتا تفلي تنسئه بخبرنا بسمايات عرقه أب يمان أبو تقمته كم بحدش دمان هيوان النموتان كفرد بخبر خمسيو نمنقسون مودعتا يبلون قويتان محوين بزخونه كاب أب السلط أنفس قدسنا أمن مسأبن ولدن سجدلون نمسجنون بنبيات تزاربيو لعل خلونه حواليات قبائل زخونه حنت قدس بيت كريستيان أمن نحدقت حاتيات بحنت مكتونا أمن تنسى موتان نزل علم مسيح وتسفان قبر آمين. قويتا صلتنا سميقا حاتياتنا حدقلنا كريا لايسون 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 كريا كريا لايسون لايسون كريا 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 كريا لايسون لايسون كريا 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 لايسون ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚአብሔር አቦ መሓረና። ኦ ጐይታ ሰራዊት አምላኽ ሓይልታት ምሳና ኹን። ምኽንያቱ ኣብ ጊዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ አምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካይልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። ብቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበድሕና በደሎም ከም ዝሓደግናሎም በደልና ንወሰናን ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሚን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ እናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ
مسخار وحرون مبقر سبن سلزخونكا من تقدسم كالكا تعرقنا نحدقلنا وأملاق سلام كن حدر سلام ورد ليتهابنا أبزانا يدك أسقدينا خاب كل چنكتنا صعقبرنا خاب كل غفاتن خاب كل فتنا سلام كحلونا خا ناي سلام ملاكا لاخلنا بسقام بررين تمفقر سبزخون حد ودخا ويتانا أملاقنا مدحنا يسوع كريستوس أتبؤون مسؤون وداسيان كبرن زلوكا معاري خامس زقون وعيبوت منفس قدس المسقانا يقبأك حج النزل علم أمين دحرنا بسوكف ساعات صلت صلت أقويتا محرنا محرتك ونابزحلنا او امنو سوكف ساعات انجزين اب سماينا مدرن بخبرس سجدلكا كريستوس من املخنا فعلنا ويعت قسم بزحمرتم سنيات ملاخ روحنتم انا زقدامايم حاتياتنياتات محرنا حتى بن الصحات مليس بهوات كنبر مرموت زي تدلم انت تصبيهم دولة تصفى سمايات كرخبو نقول لنا بدحنا تتقدم اقويتا بزا ساعات زي انا كل ساعات لما انا نتقبل هواتنا كان علنا ازازات كان نقبر مرحنا منفسنا قدس سقانا حساباتنا ننصح تمنيتنا ونسمى رحمامنا فوس حاتياتنا حدا قالنا كل غفاء حزن سكيات البرد عنا بلونا عمكن وقب قدسان ملاك تغحلونا انا وهدت انت كان من رحمتي نابت زي مرمرن زي وسن فتت كان بس احد لنا نسخان زل عالم بروخيخ امين وقويتا بقعات برنا مسكانا خمزيلنا نصلب سمايات نبرابونا سمكاي قدس من قصات مساء فقد كان تاب سمايكم دما مدريكو ان عليت مقبنا لما حبنا نحنا نزبدلنا بدلهم كم زحدقنا لهم بدلنا اوسانا ندقلنا فاد احنا نمبر فتناي تتونا مقسن حيلن كبر نزل عالمنا كايما امين اوزت يا مريم بناي قدس جبريل ملا سلامتا سلام لك لخو بحلنا غدن قليخي بسقا خون دنقليخي ادي جابير صباط ويتا سراوي سلام لك لخو نسقيكا انس برختيخي فركر سوم برخي او ملئت الصقا جابير مساخي او فسيت دس بلكي حتياتنا سريلنا نفت ودغ يسوع كريستوس منتانا محرات لمن لنا امين سلام لك مريم امن مجمري تندرسنا تامري سنينا دنقلنا تكليت ملعسكا جيتكن عفرسك والدعال مكان انت عاسيو لزيابير انت كل زقب رسي ان امو اسمر رقبت مريم زلزلت زميج سعد دربت على لسانه زلج بيته عفو يا استنفس ولسان يا النسس لكبر فلسطيك دنقل صوبا أقرب تودا مريم زكونتي قدس قدسان مقدس بكميتي زيتي مركب كوموغس بيمانك بارك النسلسة سلام لفلسة زقاجي مثل نفسك يمواتي بتسنعوات دنقل بكل مريم ولتماتي هامر ترسي زسلون انت عيتو طبيبان ورقيها في اثباتي سلام لفلسة سقاكي مكان فسها ونزازي هاب يري اي ولا لا ويهيل ولا تكازي مريم هلود وسلب املاك ممكن ما تجزي تبسي تسايكم بفلسة تجيزي قسسي عشيري مازي سلام لفلسة سقاك እግዚአብሔር ዘባረካ وعلى لكبرى فلسته كل دبار مريم سبت وبرت لتوانكا يقبر روحتي عجي سماوي تايكا نقد ملايكا إلام سواي فاسيكا سلام لفلسة سقاك زيك بالمقوسو
ወዘይነጽፍ ባህር ተውዳሱ ማርያም ቃል እግዚአብሔር ሥራ መቅደሱ ተባሉ በሰማያት እለችያች አፍለሱ ማርያም ሰንተ በምድር ታንሶሱ ሰላም ለፍልሰተ ስጋጅ ዘአፈድፈደ ስባሄ እምፍልሰተ ኤልያስ አርከ ኤሎሄ ማርያም ቀንሞስ ማርያም አፈወርየ እንዘ ብርሃነ ይለብሱ ወይታጸፉ ሱራዬ በዓለ ፍልሰትች መላይክ ሰበኩ ኩለየ ሰላም ለፍልሰተ ስጋች ውስተ ልበ ሰብ ዘይተሃለየ እንዘ ትጣጸፍ ጸጋ ወትለብስ እበየ ማርያም ስጋቺ ዘተመሰለ ባሕርየ አፍረሞታኮን ሶበ ነጸረ ወርኅ እንዘ በደመና ብሩህ ያርግ ሰማይ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወርኅ ስለ ስብሐቲሁ አብርሃም እንበሌች ድንግል ወንበለ ወልድች በኵረ ፍስሓ አልቦ ለሞት ማይሰሪሁ ዘፈታ ወሙታነ በሲኦል አንክራ ሰላም ለፍልሰተ ስጋት ለሊቀ ካህናት ዛድሞ መስዋዕተ መድኃኒት ያርግ ቅድስተ ቅዱሳን ቀዊም ለመልአከ ሞት ጸዋዕ መልአከ በቀል ወተቀይሞ ቢመጠነ ወቢመጠነ አሂመሞ በዓለ ፍልሰትች ማርያም ዘአምላክ አተሙ ሰላም ለፍልሰተ ስጋች እምዓለመ መትት ኃላፊ ውስተ አውደ ኪሩብ ተሃሉ እንዘ ያዕቅባ ሱራፊ እምነት ዚአት ዘወራታዊ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥች ወትረች ያየሃድፍ ሰላም ለፍልሰተ ስጋች ዘአጥናነ ኃይሉ ዋኤናወን መዝራዕተ ሳሂሉ ማርያም ዝክርች ለትውልደ ትውልድ ዘይዘየሉ አምሳይተ ምሕረት ማርያም ራቃነ ምድር ኩሎ ወበጽሕት ማርያም ለክርስቶስ አባሉ ሰላም ለፍልሰተ ስጋች እግዚአብሔር ዘተዋሃዳ ወተካፈለ ክብር ስኢነ ተስካር ወአፈ ወእፍረት ጸዓዳ ነገሥተ ተርሴስ ወደሰያት ያበውኦ ጋዳ ሰላም ለፍልሰተ ስጋት እግዚአብሔር ዘአልዓሎ እንፍልሰተ ኤልያስ ነቢየ ሴሎ ሰደኒ ማርያም በክነፈ አውሎ ለምንታነ በፍቅራ ወበጤና ድል ዘይደግነን ሞን ዘይኮንን ኩሎ ሰላም ለፍልሰተ ስጋች በሰዋስወ ብርሃን ምቱቅ ከመ ትኩን ዮሙ እመ ለኦርያን
ማሰለች ተሳየጥኒ ማርያም ብንዋይ ሰለች ጽድቅ ከመይሳየታ عملت فتوات وصايك زمن الواف عمل بكل طريق سلام لفلسة تسقاك وسبيهر سؤور انت كنيها وقباريها እግዚአብሔር ማርያምትኒ ማሰለሞት صاب السد فكد ንግሥተ ሰማያት ወምድር እየሳነች አግዘቶ ለኃጥእ ሰላም ለትንሣኤ ሥጋች ዘትንሣኤ ክርስቶስ መንታ ርእሶ ሕያወም ድኅረ ሀበ ውስቴታ በጸላሎትች ክነኒ ማርያም ርግበ ኤፍራታ ወሰውረኒ ዋክናፍች አመ ይከውን አርደታ ወአመታገብ በምዘሳት ማይጸንታ ሰላም ለእርገተ ሥጋች ዛውታነ ዘተወጥነ በቱ እርገተ ቅዱሳን አበው ዘበሃቤች ተአክቱ ለሊቀ ካህናት አሮን ማርያም ሰልወተ ርሴቱ ስሙ ለይኩን በልብስጅ እስከ ነላይሎ ወታይቱ ፍሬ ከናፍር ውዳሴች ዝንቱ ሰላም ለጊዮርጊስ ተውላጠ ጻማው ወህማሙ እንተ ተለዓለ ሞገሰ ስሙ ምስፍሰትች ድንግል እንተ ተተሳ ፍሰታትሙ እንዘ ይብል ሶበጸለየ አሜን ቀዲሙ ምስፍሰትች ደምረን እሙ ስብሐት ለኪ ማርያም ለአብ መራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ አቦቱ ወቅሰ ወብሩር ኃላፊ ውእቱ እንኩሎን ማርያም ችያቺ እፈቱ ንያዴና ቅድስት ድንግል ማርያም በረኸታ ጣዕማ ረድኤታ ክፈለና ጾምና ባርከልና ቀድሰልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጽእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝዓደግናሉ በደልና ንዕሳና እንደገልና ክፋድሕነና እምበር ካብ ኩሉ ክፋድ ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕናኸ ድንግል ብስጋ ኸውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኦ ጎይታ ካብ እኪቲ መዓልትን ካብ ናይ ጥፍኣት ሰዓታትን ካብ እኩያን ኣጋነንትን ካብ ትኺትን ካብ ኮንትነትን ብሃንደበት ካብ ዝመጽእ መከራና ድሕነና እዎ ጎይትና ኣምላኽናን በዛ ሰዓት እዚኣ ድሕነና ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣሃ ዚኣለም እግዚአብሔር ኣምላክነ نعلت مجبنا لما حبنا نحن بدلنا لكم زعدنا لهم بدلنا نعسنا لقلنا كفارنا دار فتنا يتتونا من قسن حايلين كبرن زل علمنا تكايم أمين
ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ድንግሊኺ ምስጋኹን ድንግሊኺ አደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ንስ ብርኽቲኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን እዎ ጎይትና አምላኽና ንኹሎም እቶም ኣብ ኣምላኽነትካ ዝዕቆብ ረድኤትን መድሓንን ካባኻ እዩ ንባርያኻ ዳዊት ካብ እኪትኺና ዘድሓንካዮ ንስኻኻ ንዳንኤል ካብ ኣፋናብስቲ ንሶስና ካብ ኢረበናት ንኣናንያን ኣዛርያን ሚሳኤልን ካብ ዝነድእ እቶን ሓዊ ዘድሓንካዮም ንስኻኻ ወጎይትና ኣምላኽናን ካብ ዓላውን ዓማፅን ትውልዲ ኣድሕነና ብሕያውነትካ ከዓ ነብስናን ስጋናን ዕባኹን ንኣብያተ ክርስቲያናትካ ምስጋናን ብጸሎትን ብቕኑዕ እምነትን ሓሉ ኣምላኽና ይቅር በለልና ብሰማያት ነብር ኣቦና ናብ ጥፋት ኣይተእትወና እንታይ ደኣ ካብ ኩሉ እኩይ ኣድሕነናን ባልሃናን ብሰይጣን ካብ መስዓርን ካብ ውርደትን ውድቀትን ኣድሕነና ብዘይድኻምን ትኺትን ንሓዋርን ብኩሉ ግዜን ብኩሉ ሰዓትን ክንእዘዘካ ርድኣና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ይእዝየን ዘልፈኒ ወለዓለም ዓለም አሜን ኣምላኽና ብመላእት እትምስጋንን ትውደስና ቅዱስ ማደርካ ዝኾነ ኣዳራሽ ክንዓቱ ዝዓደልካና ንስኻ ኢኻ ምስጋና ቅድስናኻ ናስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማያዊ ምፅርካ ንሰዑል ሰናይ ጨና ማእዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ ማንቀፈን ሓሉ ነጋርና ካብ ምንድልሃፅ ንዒንትና ድማ ካብ ንምዓት ነብስና ካብ ናይ ሓጢኣት መታድሕን ብጸሎት ኩሎም ተም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓን ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም በእንተ ስላሴከ እግዚኦ ተሳሃል በእንተ ስላሴከ እግዚኦ ተሳሃል በእንተ ስላሴከ እግዚኦ ተሳሃል በእንተ ላዌከ እግዚኦ ተሳሃል በእንተ ርደትከ እግዚኦ ተሳሃል በእንተ ትስብእትከ እግዚኦ ተሳሃል በእንተ ልደትከ እግዚኦ ተሳሃል በእንተ ማዕፀናት ዘተረከ እግዚኦ ተሳሃል ለካዳዊሃ ለገሰሳከ እግዚኦ ተሳሃል በእንተ አብራጂሃ ላከፋከ እግዚኦ ተሳሃል በእንተ አጥፋቲሃ ላጸናከ እግዚኦ ተሳሃል በእንተ ከናፍሪሃ ለሳማከ እግዚኦ ተሳሃል በእንተ ዘባና ዛዘለከ እግዚኦ ተሳሃል በእንተ አጋሪሃ ላንሰስዋ ምስሌከ እግዚኦ ተሳሃል በእንተ ብድፍረትከ እግዚኦ ተሳሃል በእንተ ጥምቀትከ እግዚኦ ተሳሃል በእንተ ጾምከ እግዚኦ ተሳሃል በእንተ ሕማምከ እግዚኦ ተሳሃል በእንተ ተጽዋትከ እግዚኦ ተሳሃል በእንተ ጽፋትከ እግዚኦ ተሳሃል በእንተ ዘሰለቡ ክዳነከ እግዚኦ ተሳሃል በእንተ ቅስፈትከ እግዚኦ ተሳሃል በእንተ ቁርአትከ እግዚኦ ተሳሃል በእንተ
ምጽአትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውዘተ ደምከ እግዚኦ ተሳሃለን በእንተ ግዘትከ እግዚኦ ተሳሃለን በእንተ ዝርእከ እግዚኦ ተሳሃለን በእንተ ብካያ ለእምከ እግዚኦ ተሳሃለን በእንተ ሐዘና ለእምከ እግዚኦ ተሳሃለን በእንተ ጋራ ለእምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን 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 ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአትርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ
ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምልከ ከመ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልታህቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ
አምላክነ ወመድኃኒነ ክርስቶስ ዘተቆራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተቄጸሉከ አክሊለ ሶክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽሩከ መስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገጹከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአብሐዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝክር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ
ትኩንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ወካዕበ ናሰበ ለንግሥተ ኩልነ ማርያም እምነ ወለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆን ወድስ በተአምሪሃ ብዝሃ ለእመ ጸባኦት ንጉሥ ለትነብሩ ተንሱ ወለታረምም አብሱ ማርያም በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል ምራተ አብ ወመበግዑ ቡርክት አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም ወበሮክ ፍሬ ገጽኪ መድኃኒተ ኩሉ ኤሎይ ኤሎይ ዘአመ በጽራከ ተማኅፀነ ምህላነ ስምዐከ እግዚአብሔር አብ አኀዝየ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረለነ አልብነ ረዳኢ በጊዜ ምንዳቤ ዋዘን እስመ ዘእንበሌከ ባይደነ ወለጻድቃንሰ ምግባሮሙ ትምህሮም ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰምዕ ሃሌሉያ
ተሳሃለነ ወልድ መንፈስ ቅዱስ መሐሪ ተዘከረነ መንፈስ ቅዱስ መሐሪ ተዘከረነ መሳይልነ ለከ ንፌኑ ስብሃተ ወለከ ናርግ መሐረነ መሐሪ ኃጢአተና አስተስሪ ዋድነ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ምሕረት ደምስሳ በሳነ ወፈኑ ሳይለ ከላልየ እስመ እምአብየ ውእቱ ሳሂል ሃሌሉያ መሐረነ አብ መሐሪ ወተሳሃለ ሐሳይነ ከመዓሪ ኢታጥፋነ ተዘኪረከ ዘትካል በምሕረት እስመ መሐሪ አንተ ወብዙ ሳህልከ ለኩሎሙ ለይፄውኡ ይፄውኡከ ሰማይ ወትረ ከሃሊ ዘውስተ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይፈኑ ለነ ሳህሎ እስመ አብ ያክል ዘሳሎ ሃሌሉ ስብሐት ለቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜ መኖ ተስፋዬ አኮ እግዚአብሔር ውስተ እዴከ እግዚኦ አማጽን ነፍሴ ሀበ አምላከ ምሕረት አመሃጽን ነፍስየ ሀበ ንጉሠ ስብሐት አመሃጽን ነፍስየ በእግዚእየ ወአምላክየ አመሃጽን ነፍስየ እምኩሉ ምግባረ እኩይ አድኅና ሀበ አምላከ ምሕረት አመ ሐጽን ነፍስ ሀበ ንጉሠ
ስብሃት አመ ሐጽን ነፍስ በዚየ ወአምላኪየ አመ ሐጽን ነፍስየ ኩሉ ምግባረ እኩይ አድኅናነ ነፍሴ ሀበ አምላከ ምህረት አመ ሐጽን ነፍስየ ሀበ ንጉሠ ስብሐት አመ ሐጽን ነፍስየ በእግዚእየ ወአምላክየ አመ ሐጽን ነፍስየ እምኩሉ ምግባረ እኩይ አድኅናነ ንስአሎ ናስተምህሮ ለአምላኬነ ጻድቅ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ አምላከ ነዳያን ረዳየ ምሉዋን ናቤከ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዝ የህዙናን ናቤከ ተማይጸነ ዘይክል ኩሎ ዋልቦ ዘይሳኖ ነዳያን ወተስፋ ቅቡፃን ናቤከ ተማይጸን ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምነግ እስከ ሰርክ ወበከመ አቀብከነ እምነግ እስከ ሰር እቀበነ እግዚኦ እምሰርክ እስከ ወበከመ አቀብከነ እምነግ እስከ ሰርክ ቀበነ እግዚኦ እምሰርክ እስከነ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተ ስማይ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዝራ ተወከፍ ምህላነ ሰላመከ ሀበነ ወማእከልነ ወሚጥማተከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረው ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሰአ ሙታነ አባ ጊዮርጊስ
በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳኤ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳኤ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ኤላብሰራ ለማርያም ወይቤላ ትወልዲ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅቱ ለሰላም ለሃቤየ እንቲአየ ሰናይት ርግብየ ማዛ አፉሃ ከመ ኮል ወኩሉ ነገር ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌከ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንስግድ ወንግነይ ላቲ ንትፈሳ ወነታሰይ ባትስ መማ አምላክ ኢቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ንኩስበቶም ለሐዋርያት እሞም ለሰማዕት ወህቶም ለመላእክት ላቲ ደሉ ክብረ ወስብሃት ወለወልዳ አምልኮ ስግደት በምድረ ሰማያት በባህር ወበቀላያት ለዓለም ዓለም አሜን። ሰላም በወልድ መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መቀሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
መሃረነ መሃረነ ክርስቶስ መሃረነ ክርስቶስ በእንተ ማርያም መሃረነ ክርስቶስ በእንተ ማርያም መሃረነ በእንተ ክርስቶስ ማርያም መሃረነ ክርስቶስ በእንተ ማርያም መሃረነ በእንተ ክርስቶስ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ ሚካኤል መሃረነ ክርስቶስ በእንተ ሚካኤል መሃረነ ክርስቶስ ሚካኤል መሃረነ ክርስቶስ በእንተ ሚካኤል መሃረነ ክርስቶስ ሚካኤል መሃረነ ክርስቶስ በእንተ ሚካኤል መሃረነ ክርስቶስ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ ገብርኤል መሃረነ
ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ሊለነ ማርያም ወልጅ ሳይሎ ይክፍለነ ሳሊለነ ማርያም ለለ ሰዓቱ ተግባር ደዊሁ ለወልድ ኢንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃቲአተ ዘገበርነ በእንተ ማርያም መሐሪ እስራኤለነ እግዚኦ ምሕረትከ በላዕሌነ መዓተከ እምኔነ ለኩሎም ሕዝበ ክርስቲያን ነፍሳት አግብርቲከ ወአማቲከ ኩሎም ክርስቶሳውያን ነፍሰ አቡነ አንቶኒዮስ ለጳጳሳቲነ መካርዮስ ወሺኖዳ ለሀገሪትነ ኤርትራ
ለዛቲ ሀገር እግዚኦ እቀባ ለመካን ደብረ ሰላም ጸሎትና ለመናና ምህላና ጾምና ሱባኤና ሁሉ ተቀበለልና ሰላማ ጀሚርካ በሰላም አፈጽመና በረከት አዴና ቅድስት ድንግል ማርያም በረከት አቦታትና ቅዱሳን ሐዋርያት ፈለና ሕቶና ዝምልስ ሐሳብ ልብና ዘስምር ህይወትና ዘቅንዕ መገድና ዘጸብቅ ግበረልና ወዲ ሰብ መወዳቱ እንተ ጸብቀይ መወዳታ ኩልና ጸብቀልና ኣብ ዓለም ሰላም ኣብ መንጎ ደቂ ሰባት ፍቅርን ግሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምየም ፀምየም ዘለው ንስዓዮም ስጋብ ነፍሲ ተኣስር ፍትሓዮም ፋሕ ዝበለ ኣክቦም ዝወፈሩ ድሓን የትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ኩሎም ባሪካ ቀዲስካ ኣዕብየልና نفس الدينا نفس باريخا ولا تتمكت ناي نفس عرفت هابلنا بس على أبونا أبراهام أبونا إسحاق أبونا يعقوب أمتلنا حزننا أنا علنا سماعت كخفيت كدما زنام تل زنام سايدنا مرقتنا زملنا كم تنهاريات زمهر كيوم أب سماعت نبرا أبونا نولنا نسوع أكلنا سمك يقدس من قصات مصاف أركام تاب سماي كم دمام دريقو نقلنا لهم حبنا احنا نزود دولنا بدلهم كم تعرضنا لهم بدلنا أمسانا دقلنا أقفاد احنا نمبر فتنا يتأتونا من قسن حيلن كبر نزل عالمنا كإما أمين أوزت يا مريم بناك بدس جبريل ملا سلام تا سلام لكل خو ناخد نقليخي بسقاخون نقليخي عدي جابير تبعت قويتا سراوي سلام لكل خو نسخك وأنس برختيخي فركر سخون برغي وملتسقا جابير مساقي أوفس تدس بالكي حاتياتنا صريلنا نفت ودخي يسكر سوس منتانا محرات لمنلنا آمين ስሉስ ቅዱስ ማረነ ኦ ስሉስ ቅዱስ تملأخي أودنجل مريم دسي بلكي دسي بلكي زابير مساقيو نافقر ودخي صلينا لمن لنا حاتياتنا خحد قلنا نابنو نسلس قدوس نابن ولد منفس قدوس كبرن مسكانان يكون لمن كل ساعة نزل عالم نصحنا وريات كان نزن سخاتكم تريوز زلهم كرب زات نبيات صادقان اندليغنا خير اي نزن سخاتكم سمع زلهم سمع اندليغنا خاي سمعون ناتاتكم غناظر يا زلو انتم من سمع زلو ايزانكم صازين زر كان نعناون كما اتاتهم قال قدس وانجيل كا كنسمع كنصرهم صلاه قدسان بقعات كبرنا
ከመከብ ኩነኔከ ወእተ ጊዜ ኢያታፍር ይረትሰ ፍኖትየ ከመ እቀብ ኩነኔከ ውእተ ጊዜ ኢይታፈር ይረተሰ የረታ ፈኖክየ ከመ እከብ ኩነኔከ ወእተ ጊዜ ኢያታፍር ይረትሰ ይርታ ፍኖትየ ከመ እቀብ ኩነኔከ ውእተ ጊዜ ኢይታፈር ይረትሰ ይርታ ፍኖትየ ከመ እቀብ ኩነኔከ ውእተ ጊዜ ኢይታፈር ሃሌሉያ ቆሞ ወአጽምዑ ወንጌለ ቅዱሰ ዘናው ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ
ስብሐት ለከ ክርስቶስ እግዚእ ኩሎ ጊዜ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስቶ ጽድቆ ዝኣውፈየ ንኣውፈይ ክከኡ ህየ ዲያቆን መንግሥተ ሰማያት ክሪባሎሞም እመኑን ተነሱን አውሎጂዮቹሪየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋና ንዕይኹን ወንጌል ሉቃስ ምዕራፍ 9 ካብ ቁጥሪ 57 ክሳብ ፍጻሜ ኮነ ድማ ኣብ መገዲ ክኸዱ ከለዉ ሓደ ጎይታይ ናብ እትኸዶ ዘበለ ኩሉ ክስዕበካ እየበሎ ኢየሱስ ከዓ ንወኻሮ ጉድጓድ ንዕዋፍ ሰማይ እውን መሕደር ኣለወን ንወዲ ሰብ ግና ርእሱ ዘጸግዓላ ስፍራ የብሉን በሎ ንሓደ ካልእ ድማ ሰዓበኒ በሎ ንስኸዓ ጎይታይ ቅድም ከይደ ነቦይ ክቐብሮ ፍቐደለይ በሎ ኢየሱስ ድማ ንሙታቶም ይቕበሩ ሕደጎም ንስኻ ግና ኬድ ብስርዓት መንግሥቲ ኣምላኽ ንገር በሎ ሓደ ካልእ ድማ ጎይታይ ክስዕበካ እየ ግና ከቅድም ካብ ስድራ ቤተይ ክሰናበት ፍቐደለይ በሎ ኢየሱስ ግና ዕርፊ ብኢዱ ሕጁ ንድሕሪት ዝርኢ ንመንግሥቲ ኣምላኽ ኣይበቅዕን እዩ በሎ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል ኪዳን ዘነግ መስዋይ ዘሰርክ ዘነገሮሙ ጊዜና ኣምላክን መድኃኒነ ኢየሱስ ክርስቶስ ምድረትን ሳይሙታን እምቅድመ ዕርገቱ ውስተ ሰማይ ሳሂሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሲ ዓመትከ ወለተ ጥምቀት ለዓለመ ዓለም ቅዱስ
በል ተሳለነ ቅዱስ ምስለክሙ ለአምላክነ መሰረት ጥበባትን ዓቀብ ኣልባብና ንዓይ ልብናና ዘብራኻልና ጸልማት ሕልና ናርሒቃ ብናትካ ኣይምሮ ዝኸለልካና ንስኻኻ ነትን ጥፋቶ ፍሬ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ዓደስካዮ ብትእዛዝካ ድማ ሰተታት ጠፍአ ነቲ ጠፍአ ዘለኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ሊቃነ መላእክት ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓን ብስጋ ተገልፀ ቃል ካብ ኣሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንወድሰከ معمق لبنا نسال
ሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ይጨንቕ መንፈስ ስለ ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓልን ግፋዕ ዝበቀለሎም ዓርክም መናን ጻድቃን ዝምስክረሎም ንጹሓን ማሕደሪኦም ብጽድቅን ዝጽውዕዎ ሰማይ ንመበለት ከዳንን ዘኽታማት ዝኣልነታ ምራብ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራህ ዝህብ ኦ ጐይታ ከዕረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻ ምፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢሕዝ ለዓለም ዓለም አሜን። ስብሃት ለአብ ለዘአንቀሃን ንዕም ክቡድ ንዋል ስብሃት ለወልድ ፈወሰን እምጽንዕ ሕማም ስብሃት ለመንፈስ ቅዱስ ለዝሃወፀን ንዕም አርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሓረ አምላኽ መሓረና ይቅረ ባህለ አምላኽ ረበለልና ሕቶ ሐዋርያት ዝመለስካ ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና بسلامة جميل كاب سلامة فتصمنا بركة أدينا قدس رنجل مريم بركة أبوتاتنا حواريات كفلنا أب عالم سلام أما قدك أسباد دما فقرن قسلنا أب حمام زلو أملاقنا فوصلنا بحزن زلو أنا علنا تجنق أم زلو رهولهم تميم زلو نسعيهم بسجاب نفس التأثر وتحيهم فحز ولا أكبهم ولدنا يوم باركة قدس كانت كاجر كعبيلنا أو في زلو دحنيت ولنا أم بقشة زلو دحان ملسلنا نفس الدينا نفس باركة ولدت تنكتنا نفس عرفتها بلنا حزنا عن كلهم دما متصنع أخباق إخوان مسخاص أنا نعلنا أنا دما أملاخنا مودعت كلنا سنة يقبر لنا بسمايات نبر ربنا سنكاي قدس من قصغات مصاف أركام تاب سمايكم دما مدريكون نائلات مقبنا لمعبنا نحن عنز ودلنا بدلهم كم زحدقنا لهم بدلنا نعبسانا ندقلنا كفادحنا النمبر أفتنا يتتونا من قصن حايلن كبرن زل علمنا تكايم أمين أعوزتي مريم بناي قدس قبريل ملاك سلامتا سلام لك كله حدنا خدن قليخي بسقاخو اندن قليخي أدى إجابير تباوت قويتا سراويت سلام لك كله نسخي كابان السبرختيخي فركر سخوم برخيو وملتا تسقان ديابير مساخيو أو فسيتي داسي بالكي حاتياتنا أخسر يلنا نفتو ودخي يسوس كريستوس منتانا محرات لمن لنا آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ከመይ ውዒልኩም? ደሓን ዶ ውዒልኩም? ሩሕሩሕ ፈጣሪና ብሰላም አውዒሉ ኣብ ዙርያ መቕደሱ ናይዚ ቅዱስ ኣገልግሎት ናይዚ ቅዱስ ሱባኤ ተኻፈልቲ ንኽንከውን ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም እቶም ዕዮኹም ኣወንዚፍኩም በረኸት ናይዚ ሱባኤ በረኸት ናይ እማ ኣምላክ ጸጋን ረድኤትን ናይ ጎይታናን መድሓኒናን ኢየሱስ ክርስቶስ ንምስታፍ ብኣካል ኣብዚ መጺኹም ዘለኹም
أبزخت مسؤول سلازرداءكم سلازدقفكم لولا بحري فتارينا أملاك قدوسان ناي بحر مسغانا يبصحيو نعخاتكم كا أبزخت الساتفو سلاز مساهم እግዚአብሔር ክብር ምስጋና ብጽሐዮ ንኩልኩም እቶም ንቅድስት ቤተ ክርስቲያን ትህቦ አገልግሎት ኣብዘዝ ዘለኹም ኾንኩም በአንቃ አድወን ብጥባትን ትካታተልዎ ዘለኹም ከዓ እቲ ብሕቡእ ዝርኢ እግዚአብሔር ሴተ ጻድቃን አስበትሁታ ንኽፈልኩም ናብዚ ዘይምጻእና ስራሕ ክኸውን ይኽእል ራሕቕ ቦታ ክኸውን ይኽእል ጸገም መጓዓዝያ ክኸውን ይኽእል ቤተ ክርስቲያን ግን ብዓይኒ እግዚአብሔር ገራ ትሪአኩም ኣላ እሞ ደጊመ እሴተ ጻድቃን አስበትሁታ ንኽፈልኩም ቃልካ ንእግረይ መብራህቲ ንመገደይ ከዓ ብርሃን እዩ ኢልዎ በአምላኽ ዳዊት ኩሉ ዕለታዊ መነባብሮና ዕለታዊ መሪሕነትና ብቃል እግዚአብሔር ክኸውን ምእንቲ ቤተ ክርስቲያን ናይ ንግሆ ናይ ቀትሪ ናይ ምሸት ናይ ለይቲ ኩሉ ቃል እግዚአብሔር ሰሪዓተልና ኣላ ካብቲ ሎሚ ቅድስት ቤተ ክርስቲያን ሰሪዓቶ ኣቦና ኣቤ መላከ ሰላም ከም ብቡልና ጸንሑ ናይ ዝሎም ምሸት ተሰሪዕ ዘሎ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 9 ካብ 57 ክሳብ 62 እዩ ኣቦና አንቢቦም የመ ክንበብ ከሎ ኣስጊልና ዝነበርና ክንበብ ከሎ ኣብ ዘይጥዕም ቦታ ዝነበርና ነቶም ሰማዕና ከዓ ዝያዳ ምርጋዝ ክኾነልና ካልኣይ ግዜ ከንብቦ እየ ኩሉ ሓዲካ ንክርስቶስ ምስዓብ ከም ዝግባእ ኢል ኮነ ድማ ኣብ መገዲ ክኸዱ ከለዉ ሓደ ጎይታይ ናብቲ ኸዶ ዘበለ ኩሉ ክስዕበካ እየ በሎ ጎይታ ኢየሱስ ከዓ ንወኻሩ ጎዳጉድ ንዕዋፍ ሰማይ እውን ምሕደር ኣለወን ንወዲ ሰብ ግና ርእሱ ዘጽገዓላ ስፍራ የብሉን በሎ እዩ ንሓደ ካልእ ድማ ሰዓበኒ በሎ ንሱ ከዓ ጎይታይ ቅድም ከይደ ነቦይ ክቐብሮ ፍቐደለይ በሎ ኢየሱስ ድማ ምዉታት ንምዉታቶም ይቕበሩ ሕደጎም ንስኻ ገና ኪድ ብስራት መንግስቲ ኣምላኽ ንገር በሎ ሓደ ካልእ ድማ ጎይታይ ክስዕበካ እየ ግናኸ ቅድም ካብ ስድራ ቤተይ ክሳናበት ፍቐደለይ በሎ ጎይታ ኢየሱስ ግና ዕርፊ ብኢዱ ሒዙ ንድሕሪት ዝርኢ ንመንግስቲ ኣምላኽ ኣይበቅዕን እዩ በሎ እዩ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ ኣብዛ ቅድስቲ ምሸት በተን እግዚአብሔር ዝሃበና ሒደት ግን ብሩኻት ዝኾና ደቃይቕ እንሪኦ ቁፅሪ 62 እዩ ናይ መወዳእታ ዕርፊ ሒዙ ንድሕሪት ዝሓርስ ንመንግስቲ ኣምላኽ ኣይበቅዕን እዩ እግዚአብሔር ዘስተውዕሉ እምሮ ይሃበና ሰለስተ ሰባት እዮም ናብ ጎይታ መፅዮም ኣብቲ ኸዶ ዘበለ ክንስዕበካ ኢና ምሳኻ ኣለና የሚሎም ጎይታ እቲ ንብሎ ቃል ጥራይ ዘይኮነ ስለምንታይ ንብሎ እዩ ዘገድሶ እዩ ሰለስቲኦም በብዝተፈላለየ መገዲ መፅዮም ነቲ ሓሳባቶም ርኡ ከዓ መልሲ ሂብዎም እዩ ብፍላይ እቲ ሳልሳይ ግን ኣብቲ ኸዶ ኩሉ ክስዕበካ እያ ግናኸ ካብ ስድራ ቤተይ ክሳናበት ቅድም ፍቐደለይ ጎይታ ኢየሱስ ግን ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን ክስዕበካ እየ ግን ቅድሚያ ንስድራ ቤተይ እንተፍቂዶም ለየ ክስዕበካ እዩ እግዚአብሔር ዘስተውዕሉ እምሮ ይሃበና ብሕጊ እግዚአብሔር ንሓዳርና ክንእዘዝ ብሕጊ እግዚአብሔር ንደቅና ክንእዘዝ ብሕጊ እግዚአብሔር ንውሉድና ክንእዝዝ ብሕጊ እግዚአብሔር ንሓለፍትና ክንእዘዝ እምበር ብናይ ሰባት መምዘኒ ንኣምላኽ ክንስዕቦ ኣይግባእን እዩ ስለዚ ቅድሚያ ንመን ሂብዎ ኣሎ ቅድሚያ ንስድራ ቤቱ ሂብዎ ኣብቲ ናይ ቦታ ናይ ጎይታ ንስድርኡ ኣቐሚጥዎም ነቲ ናይ ስድራ ቤቱ ቦታ ከዓ ንጎይታ ሂብዎ እዩ ካብዚ ከም ዝሰውረና እዩ ስለዚ ክሳብ ክንደይ ሓደጋ ምዃኑ ክገልጽ ከሎ ጎይታ ኢየሱስ ክርስቶስ ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን
بتنساتهم زردهم بتنايت الشعوذ زنبرة مردات زخون غيريو غويتانان مدحنا نيس كريستوس جليس اللومي عرفي حيزو ندحريت زحرس حرستاي أبو عرون تاي كجبري أبو عرو بمحرشة قديل أبو عروز تجوزوها أبتعمد كزر أي كإلني زي زر أخا أنت واحد نعد عمد كتأمي خمس سور النايل أبزبنا ندحريت متمات أب هايوي مكينا نام رحنا ندحريت أنت تميتنا تاجات مسلك تحدا قانوتو أي رد أننا نخون قويتا إسكريسوس جن كسب كندي حدا قام مخانو يكليس كبيد حدا قايل أتبهاي وي مكينا خن مرح كلنا ندحريت مبالنا زمز مجيتشاو هيوتنا هيوت كالوتن إذن هاي سقات راهي أتأمن فساوي هيوت ندحريت مستملسنا نمسو عنوت جن ناي سقان ناي نفسن عنوتي سلازي خاقوي ثانان مدحنا نيس كريستوس عرفي حيزو ندحريت زتمت نمن قصة السمايات عيبك عني زابير زستوعلو أمريها بنا بزحات قداموت دحروت بزحات دحروت دما قداموت كونيو ويثانان مدحنا نيس كريستوس أبز ملأخت زي قدم نيرنا دحريت كي نثرف دحرت اللي نخا نقدميت كنقوي منتي أتي عيو عبيدنا مخانو يقاليسين بزحات قداموت دحرت كونيو قدمين تليها صباح دحراي كترفي خاي زابير يقرأ بللنا قال أملاخ هاي لوتني آمن زراتات نمن قست أملاخ قديمو مخوم كأتو يمي سلازي مسمسي بعلا تاخلت ويني نأزاز بيتو نتوم سب وعلت سوعيوم كاب دحروت جمير كاخا أخسعتون قدامت وعلتهم هابهم بتوم حد ساعات زسرحوها واقام مخفال جمري لازم توم 10 ساعات زسرحو تاي مسيلهم 10 دينار كانوا وهابينا لهم حاسيبهم نسوم كأحنت دينار وسيدهم كعزوم زمو جميرهم نتوم ملو معالتي زدخمنا نتوم حد ساعات راي زسرحو مسانا معراري خيام نحد خابهم سويعو أي بدل كوخان بحدا دينار دوي تسامعناني كابز ملأخت زي إغزابير يدالو دي 10 ساعات السرحو دحريت كغفلو حنت ساعات السرحو نايمشت كا قدمتهم ملو معالت السرحو أملاخ سي فردي يدالو دي زبل حساب مس إغزابير يدالو إغزابير بتنقصرو معالتات ساعات زي كونس بتحلنا أنا إغزابير نهبو بو يزرئيل بمسعاب انتقين أمه يهودا 3 عامات 3 ورحني مسقويتها تمالاليس ماتياس كاب 3 عامات 3 ورحنا ينبرن مالت كم هواريا ينبرن كم ردئنا يريو سلازي بزحات قداموت دحروت كخونيوم بزحات دحروت قداموت كخونيوم سلازي بحد دينارنا تسامعنا زقبا أكاحيس كاهيب أنا حياواي مخانيسي عين خادوي قنئيو نتدحراي دما كندثنات كاهبو فقادي إيو بزحات دحروت قداموت كخونيوم بزحات قداموت كا دحروت كخونيوم سلازي قويتا إس كريستوس كسعبا كاوسيني جن قدم نسدرا بيتي كحاتتي زابير كقلقلك جن سبيتي انت فقيدات اللي بعلت بيتي انت فقيدات اللي كقلقلك كاد اللي جن بعل بيتي انت فقيد اللي حدا جزيه لعلك زابير دكنا خي كوري نفرحهم ندكنا نفرحهم مفرح عبد بزيك العالم كم خون جناي جبان قال أملاخ انت عيلو ناي كسر نقيسر ناي زابير كأن زابير هبوي نيك زابير فرحوا يلو ننقصكا أخبروه سلغالات እግዚአብሔር ዝተመስገነ ይሁን ስለዚህ በስጋ ይሁን በነፍሲ ንድሕሪት ክመልሱና ዝኽእሉ ነገራት እንታዮም ካልኣይ ንድሕሪት ከም ዝተመለስናን ከም ዘይተመለስናን በኸመይ ንፈልጥ ነፍሲ ወከፍና
كبرن إزخرسوم يخون سخن دحريت تمليس كلخي السخاء صبوا الله خيلو زناجر نبي فلاسفة أشي بابا سايكون نزد لينا بعلهنا نهوتنا مرميرنا ندحريت دياز ملس زلهو نقدميت دياز سقوم زلهو أو قال أملاخ بنصر تقميتنا لهم نفسنا بعلهنا خن رياينا سالساي ندحريت تمليسنا انتلنا نقدميت كنمس عدلالو حجون زنقرنا زلو عبد حريت تلنا كبرنا خزخرسوم حجون تعرف دقة محرت تعرف دقة الساعة كفوتي مالت رابعي عب كدميت انتلنا نتزلنا أزنعنا خنحزو أزوزاتينا لومي عب كدميت سلازلنا نصباح ندحريت كن ملا ساين نخلينا مالت هيكونني سلازي كابتوم ندحريت زملسونا زقود أنان زتقمنان بجبو زي من اللينا بزح جزء نتزتقمنا قديفنا نتزقود الناس لنسعب كابتن ندحريت زملسنا زتقمنا زقود عنان بجبو زي من اللي زي أجمعنا يبونا عدم ندنا هوانن أنا حشكم ناتي مخر حشكم أملاخ معري خيط خوني نتقرب كالكيلكم أنا زبلكم تجركم كاون تبلعهم معري وتكونيهم سلازي أينا يزقود أينا يستقمون إندز فلتنيرهم نزع أي مسمعون أي متكبرون كا أبز فترة سلستخب حدا جميري كلا أي قدلت منفساو مريحنة ندحريت ملسنا منفساو مريحنة تطوح عند زي كوينو مؤمنان ندحريت ملسي كم زي حج زلنا يونايحن فيش زبن مالت زابير قريب لنا سلازم موسى ندبر سينا مسكده أرون نتمري حنت ناي أرون ناي موسى كتكوي كعلم نتوم حزبي موسى دونجيو موسى انتهى يكون زخانة ينفلتنينا تخاف قبض زوج عنا أمالخ تجبرلنا كلوا خلوا كهن أرون موسى انت دونجي انتهى بديلك موسى انت دونجي من ناخم كدوم يزن مالو موسى انت دونجي ما يكاب كوحي في الفلالو موسى انت دونجي دمنا خم قدوم يصل لكم الله موسى انت دونجي عم دبرهان برهالكم الله موسى انت دونجي نعاكم تايقدي لكم املاكم زسراح زتقدقات زچفلق ايكونن سئلكم املخو وخبلوم زغبا تزبلكم نخغبرلكم يا جن قدم ورق قلابتكم نيانستكم امسي እግዚአብሔር ይቅር ይበለልና ንخندي ህዝብ ኸአ ምኽንያት ዕንወት ኮይኒ ተኻላይ ሕማቕ ዝምድናታት ንድሕሪት መልሰና ሕማቕ ዝምድናታት ኣብ ገዛ ኸውን ንኽእል ብጉርብትና ኸውን ንኽእል ብስራሕ ኸውን ንኽእል ብኻልእ ጠቕማ ጠቕሚ ክኸውን ንኽእል ጽቡቕ ዕርክነት ሕማቕ ዕርክነት ንጽቡቕ ልማድ የባላሽዎ እዩ ስለ ዝበሃል ክፉእ ዝምድናታት ኩሉ ግዜ ንድሕሪት እዩ ዝመልሰና ስለዚ ብዝኾነ ይኹን ሰባት ብዝተፈላለየ ክንራኸቦም ኢና ንራኸቦም ሰባት ግን ኣብ ሰናይ ነገር ዝድግፉና ኣብ ሰናይ ነገር ዘለው ኣብ ሰናይ ነገር ዝኣምኑ ዳእምበር ኣብኡ ዘየለው ሰባት ሓደ ሓደ ግዜ ደሓን ኣነ ኸረድኦ ኣነ ናብ ፅቡቕ ከምፃ ኢልና ክንሓስብ ንኽእል ኢና ቅዱሳን ኣቦታትና ግን ኣሰሮ ምጥለል ኣብ ጉድጓድ ንዘሎ ዝወዲቑ ንዘሎ በትርኻ እምበር ኢድካ ይተሃቦ ስለምንታይ እዮም ከምኡ ኢሎም ኣብ ጉድጓድ ወዲቑ ንዘሎ በትርኻ እምበር ኢድካ ኣይተሃቦ ስለምንታይ እዮም ከምኡ ኢሎም نسب كاب تحت سحيب كان العلقة توصو نتحت سحيب كاب تورد وسلا زقلل إخزابير زستوعلو أمره بنا أب قدامي نجس معرف 10 حدا نايت تبابنيا سلوموني نس أملاخ وديو سلست كلتا جزي أملاخ تجلس له أمور داتاجن نوع زي مثلا نأملاخ زي فرحة أنستسل زأتوا أبتنا أملاخ يلو زهنا صبيت مقدس عشرات التأوتا قميتي እግዚአብሔር ይቅር ይበለልና ስለዚህ ካብትን ድሕሪት መልሰና ሕማቕ ዝምድናታት እዩ ራብዓይ ጉድለት ጽንዓት እዩ ሰብ በባህሪው ዝቀያየር ሰብ አለ ጽቡቕ ተራእያ ጽቡቕ ደስ ብሎ በቲ ተራእያ ከም ዝዳዕለዮ ከም ዝረአዮ ኸውን ዝኽእል ጽንዓት ዘይብሉ ነገር እዩ ሓሙሻይ ባዶነት መንፈሳዊ ስነ ምግባራት ኢሉ ጎይታ ኢየሱስ ክርስቶስ
وتوماغان انتخاب نوسنا مسموسو كمي قرون كم زملسو بزي صلوت بزي صوم اندحر ترايو صديحيو بزي سنة مقبار ننفسنا كم سفراخ تقوملو سلازخولي شادي شاي حسرت منفساوي صدالي اتي ناي املاخ رديه بقبو اندحر زي الراينا ندحريت بقربان ملاسيلو شاوعاي فقر عالمي أبكالاي تيموثاوس معراف 4 قصري 10 ديماس كابتوم 7 كلتنا ردئت خوينو مس بعل لوقاس مستوم عبيت هواريات زت قصره تصحيف زليو اب كتمات تسالونكي مساته وجن اتنصبرق ناي كتما مسرايه علم وحيتات كل غزي دياقوناتنا كابتوم شوعته ملقتات مسنبو انت يام زبلو او اهاويه يتافقروا لعالم واذا هلو استعلم قالو مني حلافي فتوتني حلافي واتويل تاي مالتي او احواتي نعلمن نتب علم زلون اي تفكروا علمن فتوتان حالفتيهم اتنفقات እግዚአብሔር ዝገብር ግን نزل علم ينبري شادي شاي مللاي منافستي ندحريت زملسنا مللاي منافستي كم كبيت غيرنا كينريو نحنا دامو خمي غيرنا منافست خنللي منافست زلليكو عبيتي منكوسات بحثاويان نهيمانوت سبات يومن كومي كونن እግዚአብሔር النفس وكفنا لنا نللي يلو مقديه بناي سلازي انتايلو يوحنس عملقتو أبقدامي ملقتو معراف 4 قصر 1 آتون فقراتي بزحات نبيات حسوت ناب علم مسيوم اللومو اتوم منافستي كاب أملاخ انتقوينهم مرمرون بر نمنفس زبالة خلو اي تأمنو تايقبارو نخلو منفس تايقبارو مرمريل باركة تايلو بفريقهم كتلليهم ملالي كبرن زخر سميخون بخدانهم بمتمتميهم بمسكالهم بلباسهم بخابهم بصومهم بصلوتهم بتمهرتهم بسبكتهم كتلليهم يخوم اي بلنان بمنتاي كتلليهم يخوم بفريقهم كتلليهم يخوم بفريق يزللهم سلازي درجة فلتاتهم درجة صقوم درجة معارقهم بزي قدس حانت حميد حانت حاسوت كوز اندحرينايو ازي نا እግዚአብሔር አይኮነን نا እግዚአብሔር አይኮነን እግዚአብሔር ዘሃቦም ጸጋ እግዚአብሔር ዘሃቦን ክብሪ ንዑህ እንትንክፍ ንዓና አይምልከተናን ይል ነትዝብልዎ ክንቀበልን ዘይ ክንቀበልን ከነለልን ዘይ ከነለልን ግን ሓንቲ ግብረ ስጋ እንድሕሪና እቲ ግብረ ስጋ ምስ ጸጋ መንፈስ ቅዱስ እንታዩ መጻረርቲ ኢሉ ስለዚ ብፍሪኦም كتلليهم يخون كابتي زي مللاي منافستي زمس أسجم أبكالاي زينامو قداماي زينامو أسران حدا سيطان دما قبل على إسرائيل تنسى أمه نداويث إسرائيل كقصر الله علوي زابير زستوعلو أمره هبنا تايم ولو سراويت مقصار كم خنبل نخلينا حكي كمي سراويت كام قصار سراويت كام فلات مونتاي سجمالو أبكل زيتنا زلوا خداون تخفيتنا خن كسرتو على الناس تاي سجمالو أب حساباتنا زلوا جنزب كن كسرتو على الناس تاي سجمالو أب كشنا نازلوا قحط كن كسرتم سنة تاي سجمالو هتسأجم جن نمنتاينا نقصرو زلنا هاي زابير زستوعلو أمره هبنا قال زابير بنصرا قميتو ماله سيطان دما قبل على إسرائيل تنسى أمه نداويت إسرائيل كقصر الله علو داويت كان بحسانه كله مسؤوليات كجتهم كله اتوجه ناي إجزابيري نسخة بخيناتن بولتان بسراويتن بفراسن بسرقلان تمسال الله أنا جن بحيل إجزابير سلازي توجه ناي إجزابيري زبلنا برا جنا قوسا كله نقوس نجستات مسكونا جن سراويت قصر جن زابير يقرأ بللنا أكابت مرح سراويت حدا مخري نجيرو أزهز بزي أشحات ألاف يخون إلو جن نمنتاي نزهز بزي قصرة تدلل الله خير داويت ولا لب أملاخ يبهال سب مخانو سلا زي ترفو نزام مرح سراويت وزحاته تحتق من لساي إلى كاي قصر ريلك سلازي انتاي خوين نيرو زابير صقا سلا زبزحلو
ከባቢኡ ነዚ ሕጂ ኢየሩሳሌም ዝበሃል ዘሎ ኢያቡስ እናተባህለ ከሎ ንዑ ተቋጻጺሩ ኩሎም ጎደቦታት ነገስታት ሰጥ ምስ በለ ህድኣት ምስ ረኸበ ኣብ ክንዲ ተመስገን ካብ ዝኹሉ ኺናት ካብ ኣፍ ድቢ ካብ ኢድ ጎልያድ ካብ ኢድ ሳኦል ካብ ኢድ አቤሴሎም ኣድሕንካስ ከም ዝመሰለ ሰላም ሂብካኒ ዝብል እዞም ኩሎም ጎረባበቲ ጸጥ ኢሎም ዘለውሲ ክንደይ ቅልጽም ስለ ዘለኒ ክንደይ ሰራዊት ስለ ዘለኒ ኢሉ እንታይ ክገብር ጀሚሩ ብሰራዊቱ ክምካሕ ጀሚሩ ስለዚ እዩ ኸኣቲ ሰራዊት ቆጽር ጀመረ ዝብል እቲ ሰራዊት ምቁፃር ኣይኮነን ንኽብሪ ኣምላኽ ኢሉ ሰራዊት ቆፂርዎ እንተ ዝኸውን ሓጢኣት ኣይምኾነን ኣምላኽ ኣነ ጓሳ ዝነበርኩስ ክንዲዚ ሰራዊት ኣብ ትሕተይ ሂብካኒ ኢሉ ንኽብሪ ኣምላኽ እንተ ዝነብር ኣበሳ ኣይምኾነን ኢሉ ሰይጣን ድማ ኣብ ልዕሊ እስራኤል ተንስኦ እሞ ንዳዊት ንእስራኤል ክቆፅር ኣለዓዓሉ እዩ ልክዕ ቁፅሪ ሰራዊት ምስ ኣምፅሉ ክንዲዚ ሽሕ ክንዲዚ እፍልስ ሰራዊት ኣለካ ምስ በልዎ ዳዊት ልቡ ወቁዕ ሒዙ ስለምንታይ ኢኻ ኣብ ስልጣንካ ትውከል ስለምንታይ ኣብ ሰራዊት ትውከል ካብ ኣፍ ድቢ ዘድሓንኩኻ ካብ ኣፍ ኣንበሳ ዘድሓንኩኻ ካብ ኣፍ ጎልያድ ዘድሓንኩኻ ካብ ኣፍ ሳኦል ዘድሓንኩኻ ካብ ኣብ ወድኻ ኣቤሴሎም ዘድሓንኩኻ ኣነ ደይኮንኩን እዩ ስለምንታይ ኢኻ ኣብ ቅልጽምካ ትውከል ስለምንታይ ኣብ ፍራስካ ትውከል ስለዚ ክትቅፅዕ ኢኻ ሰለስተ ዓይነት ምርጫ ሂብዎ እግዚአብሔር እቲ ምርጫ ኸ እንታይ እዩ ወይ 3 ዓመት ጥሜት ወይ 3 ወርሒ ካብ ጸላእትኻ ምህዳም ወይ ከዓ ናይ 3 መዓልቲ መቕዘፍቲ ካብዚ ሰለስቲኡ ምረጽ ተባሂሉ ኩሉ ይጨንቀንሎ ዳዊት ኩሉ ይጨንቀንሎ ግናኸ ኣብ ኢድ ሰብ ካብ ምዳቕሲ ኣብ ኢድ እግዚአብሔር ምዳቕ ይሕሸኒ ስለዚ ነየነይ ተመሪጹ ነታ ናይ 3 መዓልቲ መቕዘፍቲ ኣብ 3 ደቂቕ ዘይመልእ 70,000 መንእሰይ ተቐዚፉ እግዚአብሔር ዘስተውዕሉ እምሮ ይሃበና ብሰንኪ ናይ ሓደ ዳዊት ትዕቢት ማለት ስለዚ ጎይታ ኢየሱስ ክርስቶስ ዕርፊ ሒዙ ንድሕሪት ዝምለስ ንመንግስቲ ኣምላኽ ኣይበቅዕን እዩ ኣብ መወዳእታ እቲ ህዝቢ ዝቐዝፍ ዝነበረ መልኣኽ ሰይፊ እሳት ሰይፊ ሓዊ ሒዙ ዕፅፍ ዕፅፍ ክብሉ ምስ ረኣዮም ግን እንታይ ኢሉ ኣነ ዝጓስኦም እቲ በደል ኣብ ቤተይ ናብ ቤት ኣቦይ ናብ ርእሰይ እንከሎስ ስለምንታይ ነዞም ንጹሃት ተቐዝፎም ሰይፍኻ ናባይ መለሶ ኢሉ ኣብ ቅድሚ እቲ ዝቐዝፍ ዝነበረ ሰብ መልኣኽ ሂወቱ ምስ ኣበለ እቲ መዓት ቆሪሩ ግን 70,000 ሰብ ግን ጠፊኦም እዩ ብምንታይ ብድሕሪት ብምላሱ እዩ ገና ክጅምር ከሎ ጓሳ ከሎ ብእግዚአብሔር ዝውከል ነበረ ንጉስ ምስ ኮነ ግን ኣብ ቅልጽሙ ክውከል ጀሚሩ እግዚአብሔር ይቕረ ይበለልና ካልእ እዚ ከምዚ ዝመሰለ ምድንጋራት ኣብቶም ዓበይቲ ናይ ኣምላኽ ሰባት እውን ከይተረፈ ስለ ዘጋጥም ንዓና እንታይ እዩ ዝብለና ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ እዩ ስለዚ ኣብ ቀዳማይ ነገስት ምዕራፍ 13 ንሪኦ ሓደ ዓብይ ናይ ኣምላኽ ሰብ እዩ ካብ ይሁዳ ዝመፀ የሮብዓም ወዲ ናባጥ ብዙሕ ነገር ኣብቲ ቤተ መቕደስ እከይ ክሰርሕ ከሎ እግዚአብሔር ኬድካ እግዚአብሔር ከም ዝብል ኣሎ በሎ ኢሉ ስለዚ እዚ ትገብሮ ዘለኻ እዝን ጌጋ እዩ ስለዚ ትስዋሉ ዘለኻ ክነቅዕ እዩ ኢሉ ምስ ተዛረቦ የሮብዓም እንታይ ኢሉ ኢዱ ዘርጊሑ ሓዝዎ ነዚ ሰብኣይ እዚ ኢልዎ ኢዱ ምስ ዘርግሐ ኢዱ ነቒፁ ማለት ናብቲ ናይ ኣምላኽ ሰብ መፂኡ በጃኻ ናብ ኣምላኽካ ጸልየለ ኢሉ ምስ ጸልየሉ ከዓ ኢድ ሮብዓም ሓዊ እዩ እግዚአብሔር ብቅዱሳኑ ዝገብሮ ተኣምራት እዩ ስለዚ ሮብዓም ወዲ ናባጥ እንታይ እዩ ዝብሎ እሞ ብገዛኢቶ የዕርፍ ብላዕ ስተ ኢሉ ኖ እግዚአብሔር ኣዚዙኒ እግዚአብሔር በታ ዝኸድካያ መገዲ ከይትምለስ ኣብታ ትኸዳ ቦታ ከዓ በት እንጀራ ከይትበልዕ ማይ ከይትሰቲ ኢሉ እግዚአብሔር ከልክልኒ እሞ ንገዛኻ ከኣቱ ኣይክእልን ኢሉ ኣሰናቢት ወይ እዚ ኩሉ ክገበር ዝርዩ ዝነበሩ ደቂ ሓደ ሓሳዊ መንፈስ ዘለዎ ጠንቋሊ ከይዶም ነቦኦም ነጊሮሙ ካብ ይሁዳ ዝመፀ ሰብ
نيربعو عام كمز خمزيلوا يربع عام كا حازوا مسبلا إيدو نقيسو صليو خا يحويو هجي أبي اللوت سبا يلوم بز غيد الليلو شو تايجرو بمجد قالي مويل أقالي من تايلو نسها أناون كما خان نبي أمو ملأخ نجرا خبلعن ما يكستن مسخان بيت كامل السو إلو بقال إجزابير تزاريبني إبلو جناخه حاسيو مسؤول تملسه أبيت دما نجرا بلعه ما يونسته إجزابير زستوعلو مرهبن إجزابير كزارو بزخيلي إجزابير قبلن أنت خوينو بعلو قبلني قبل زقبو أنا كما خاكو نبيه أملاك كوينو زسوايسي غزا خاطو وبلا عيو يلو نمبر أنا يكون كنوكو مسبلو حقيلو تقبلو جناخن تايلو جناخ حسيوي نتخابي هدا زمص ني أملاك سب دما كمزيلو چدره እግዚአብሔር ከምዝብላሉ ናአፍ እግዚአብሔር ስለዛዓ ኻዮ ነቲ እግዚአብሔር አምላካ ዘአዘዘካ ትእዛዙን ስለዚህ ሐለኻዮ አብታ እንጌራ እትበልዓላ ማይካ አይትስተየላ ዝበለካ ቦታ ተመሊስካ እንጌራ በልዓኻ ማይ ድማ ሰተኻ ስለዝሬሳኻ ኣብ መቃብር ቦታትካ ኣይከኣትኒ እግዚአብሔር ይቅረበለልና ምስከደ ኸኣ ኣብ መገዲ አንበሳሮ ኸሞ ቀተሎ ርእሱ ድማ ኣብ መገዲ ተደርቢዩ ነበረ እታ ኣድጊ ኸኣ ኣብ ጥቓኡ ደው ይበለ እታ አንበሳውን ኣብ ተቃሬሳ ደው ኢሉ ነበረ እቲ ጸልዩ ኢድ ሮብዓም ወዲ ናባል ዘሕወየ ናይ ኣምላኽ ሰብ ሽዑ መዓልቲ በንበሳ ተቐቲሉስ ኣብቲ ሬስኡ ኣብቲ መገዲ ተዛሕዚሑ እግዚአብሔር ይቅረ ይበለልና ንዓና ንትምህርትና የተጻሒፉ እታ ምልላይ ሓጻርያ እቲ እግዚአብሔር ብቓሉ ዝዛረቦ ናይ ኣምላኽ ሰብ أملاخ نعيكم يلني أنا كما خان نبي يقبله خلو نبي نعاخا ملكت أملاخ يجن أملاخ ذهب النلو أملاخ ندحرك قالو خير كاينو خا بعلو خبلني ما قد خاز أفك حاز كبلوز جبوي زاهير كم زز مسألة أبصرحنا بجزانا بقربتنا أنا أبي تخرسيان كي ترفقهم خجات منا يخلي إذا زبلك حكي زبلك حكي زبلك زلوا حكي نو ملك حكي قال أملاخي سلازي ندحريت كم زي تملسنان كم زي تملسنان بخمينا نفلت كم تقدم زبلكو ني أملاخ سبات عبيت سبات رئيس فلتو حلم زحلم ترجمهم نو السخ دحريتي خزلخ السخا قدميتي خزلخا كم عينتك هبناي نسبل مبزحت الحج زدانا قرزلو حزبنا خاغمي نو بعد خستلو مسألة بحثها وبعد خمسة خمسة تفلت أو تخير كأخلو خنقرك كايو أو تخير كأخسلتك كايو اتقال أفكم ونعبيركم أرباهمي حلو فحليفو تايز بحال زلو بنيبا خصم مدقمي أنت تهريم كاس تحوي أخاي متعامي يزقرن سلازي ندحريت كم زتملسنان كم زي تملسنان بخمينا نفلت سلازي زلنا يون زنبرنا يون تمال زنبر الناس أقال لو من ده زيليو تمال بجزا فقر نيرنا لو من دهر فقر زيليو تمال نسأليو زنبر ناس أولوت من دهر قديلو تمال نسأمو زنبر ناس أو من دهر قديلو تمال نمتقسيان نقويو زنبر نان دهر قديلو ندحريت كم تملسنا ملكيتي عمكو قرب نيره عمكو بتقسيان السالم نيره تمالكو بجزاء مسحداري فقر نيره لو مخا زابير زستوعل أمره هبنا سلازي تتمالز نبره سنة مقبار تتمالز حزنا ينصبق نجر كابانا قديلو انتليو ندحريت كم استملزنا حدا عبي ملكتي زابير زستوعل أمره هبنا نتوم ندحريت تتمالسو ناي لودوكيا بيت خريستياني مستزلنا جزي حانت تقصي وسيده هابتامن فساسنيه حانت زدليا نجر كواي باللين بمبالكا حسورن زدنقصن نداين عورن عرقن مخانكا اي تفلثني غاي مرحبا خريستياني كل زغنا عليلك ابت مرحبا خريستيان زي سالم زي قدس زي قرب كل نجر املاح جن هيوتنا يزدلي سلازي تاناي قدم فقرها ادفيك يالها زحول اي وي وعي زي مخانكا كاب أفي طفك بلكائل
أتسأجم أتزنبره أتسأجم زي فلت مخانو ندحريت كم زتملسة يفلت أين برنيل سمو خامس حافي ود كفحة كله يفلت أين برن تراي تأجل قلوا تري بزح حساب السلام الله بزح حساب قرب الله بزح حساب حقوس الله بزح حساب زمر الله كم يكون هزد الله أملاك مزمارس بزح حساب ممسع حتيات مالتها يكون إنجن أملاك بزعبا نفس وكفنا هيوتنا يزقد تسير سلازس زي خايلو حسور زدنجز نداي عور عروق مخانكا أي معرق إذا مخانو ترى يكونن إذا مخانو زي فلت من باري نابانا نابيوتنا يكن فلتو زلنا سلازي كبرن إذا خرسوم يكون تايلو ما أنت ختهبتم بحوز صاري وركي كابايك تعدق حفرت عرقان كام من خيك اللع خد كدن سعدا خداونتي ما أنت ختري نعين تخاخذ كحلون كحلي كابايك تعدق أما خرج كالو سلقالاتو እግዚአብሔር ዝተመስገነ ይሁን ስለዚህ ጻድቅ ገና እንታይሉ በእምነት ይዝነብር ነድሕሪት እንተም ተመልሰ ገና ነፍሰይ ብኡ በሃይ ብላኒ ጻድቅ ብዛዕባ ኃጢ አይኮነን ዛረብ ዘሎ ጻድቅ በህይወት ይዝነብር በእምነት ይዝነብር ነድሕሪት ተመልሰ ነፍሰይ ብኡ በሃይ ብላኒ ስለዚህ ሐዋርያ ቅዱስ ጳውሎስ ወሲኑ እንታይሉ ንሕና ገና ምስቶም ምድሓን ነፍሶን ክረኽቡ ዝኣምኑ እምበር مستوم نابتفقد ندحري زملسو أيكوننا مسوم سأمبرنا نحنا جنا مستوم مدحان نفسهم كرهبو زأمنون بر مستوم نابتفقد ندحري زملسو أيكوننا سلازي نقول له تعذبوا نتسناي سعوي نقول له نعذب نتسناي كنسعب كابت ندحري زملس كاب كفو زبلة كلها أنتي جبرو راح أقول أملاك سلام بعلوها نقول لنتناهم يقدسوا بتمسعات يسوع كريستوس بزلوا منفسكم من نفسكم من سجاهم بزي منك حلو كركب يتحلوا نحنا جنا مستوم مدحان نفسهم كرهبو زأمن بر مستوم نابتفقات ندحريت ملسو أيكونن سلقالاتو جزائر استمسكنيهون عرف حيزو ندحريت زتمت نمن قست السماء أي بكاني سلقالاتو جزائر استمسكنيهون نقال جزابير بهداية بانك عدوان سنيلكم سلسة معهم أبت قبروا صلوات كل جزابير اسمعهم زي قبالنا كنسو كم زي مسألة أفدق أقل قلوات بمحرات ونزخفت لنا لؤلا بهاري جزابير أملاخنا أملاك قدسان ناي بهار مسقانا يبسحيو بعلنا سباينا كأنوننا صومنا برخات زورد معاد زورد قس جزابير زملس قبرلنا بركات رديت نادينا قدس دينجل ماريام بركات قدسان يغفر لنا سلقالات እግዚአብሔር ተመስገነ ይሁን ጸጋ ቤታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለቃላቱ እግዚአብሔር ዝተመስገነ ይሁን በስመ አብ ወወልድ ወመንፈስ ቅዱስ ምስጋና ይሁን የክርስቶስ መድኃኔ ክርስቶስ በስም ቅዱስ ሥጋ ንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ሥጋ ነፍስ ድህነት ሥጋ ያ ሁሉ ዓለም መስዋዕት ድህነትና ክርስቶስ ቃል አምላክ በጊ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ
ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይብካ ዘይውዳእካ አልቦ ዘይሳኣነካ ምሒልካ ዘይሕለለካ ፈልጥየ ከምኡ ምዃንካ ጐይታየ ተመስገነለካ ኢየሱሰይ ልዕለብለካ ይብካ ዘይውዳእካ አልቦ ዘይሳኣነካ ምሒልካ ዘይሕለለካ ፈልጥየ ከምኡ ምዃንካ ጐይታየ ተመስገነለካ ኢየሱሰይ ልዕለብለካ ሂብካ ዘይውዳእካ አልቦ ዘይሳኣነካ ምሒልካ ዘይሕለለካ ፈልጥየ ከምኡ ምዃንካ ጐይታየ ልዕለብለካ ኢየሱሰይ ልዕለብለካ መን ኣሎ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኣኻ ዘይኮነ አሰይ አሰይ ተሓጒሰአነ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኣኻ ዘይኮነ አሰይ አሰይ ተሓጒሰአነ መን ኣሎ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኣይጭነቕኒ እስኢነ ባሕሪ ዝመክር ስስሐይ ኣሚነ ኣይጭነቕኒ እስኢነ ባሕሪ ዝመክር ስስሐይ ኣሚነ መን ኣሎ መሓሪ ከማኻ መን ኣሎ መሓሪ ከማኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኩሉ ድማ ይጽበ ንዓኻ ኣይጠምን እየ ዝብላዕ ስኢነ ማና ዘውርድ ኣምለስኸሚነ ኣይጠምን እየ ዝብላዕ ስኢነ ማና ዘውርድ
ማዕቆባ ኣይዳወ የልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ኣምልኸካ ንጉስ ኢኻሞ ብሰካ ነፍሰይ ናብ ኣምላኽ ያዕቆባ ኣይዳወ የልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቆባ ኣዳወ የልዕል ናባኻ ካብ ምቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ስለ ቃላቱ እግዚአብሔር ዝተመስገነ ይኹን። አሜን። ኩልኹም ህዝበ እግዚአብሔር ከምኡ እውን እቶም ብኦንላይን ትከታተሉና ዘለኹም ኣቦና ኣብ መንጎ ኣገልግሎት ምስኦም እንታይ ኮይኖም እዮም ኢልኩም ከይትሻቐሉ ኣብ ደገ ሰላም ናይ ምፅንናዕ ሕዙናት ኣገልግሎት ስለ ዘሎ ኣብ ኣገልግሎት ኣብ ደገ ሰላም እዮም ዘለዉ በኣገልግሎት እዮም ወፂኦም ስለ ኣገልግሎቱ እግዚአብሔር ዝተመስገነ ይኹን። አሜን። ቅዱስን ህያውን ዘለዓለማውን እግዚአብሔር ኣምላኽና ንመስክነካ ኣለና። አሜን። ነዚ ግዜ እዚ ንዓና ኸውን ስለ ዝሃብካና ንመስክነካ። አሜን። ጸጋኻ ረድኤትካ ሓለዋኻ መጋቢነትካ ፍቕርኻ ስለ ዘይተፈልየና ንመስክነካ። አሜን። ከም ብዝሕ ኣበሳናን በደልናን ዕሽነትናን ዘይኮነ ብዓይኒ ምሕረትካ ስለ ዝጠመትካና ንመስክነካ። አሜን። ቅዱስን ህያውን ዘለዓለማውን እግዚአብሔር ኣምላኽና ስኻ ዘይተኸብረሉ ሓሳብ ስኻ ዘይተኸብረሉ ዘረባ ስኻ ዘይተኸብረሉ ተግባር ኩሉ ካብ ውሽጥና ጓሓፈልና ስኻ ውሽጥና ከም ንጉስ ክብሪ ብደገና ክንቀፅራ ሓውኹነልና ዘስተውዕል ኣእምሮ ሂብካ መወዳእታና ፀብቐልና በረኸተ ነቢያት ወሃዋርያት በረኸተ ጻድቃን ወሰማይ በረኸት ትጉሃን መላእኽት በረኸት ረድኤት ናይ ኣዴና ቅድስት ድንግል ማርያም በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለልና ዘስተውዕል ኣእምሮ ሂብካ መወዳእታና ፀብቐልና ዝሓመሙ ፈውሰልና ዝተኣስሩ ፍትሓልና ዝሓዘኑ ደብሰልና ዝሞቱ ገነት መንግስተ ሰማያት ኣውርሰልና ነብሰ ዴና ወለተ ጥምቀት ኣብ ተራሕቦ ገነት ኣብ ተነፅፈ ዕረፍቲ ዘለኣለማዊ ሂወት የዕርፈልና ንሕዋት ንውሉድ ንውልድ ውሉድ ንኩሉ ቤተሰብ ደበሳ ቅዱሳን ደብሰልና መገሻ ዴና መገሻ ኩላህና እሞ መወዳእታና ፀብቐልና ቅዱስ እግዚአብሔር ኣምላኽና መፈጸምታን በረኸትን ናይዚ ሱባኤ እዚ ብድሓነ ሰላም ኣብፅሓና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። ብሰላም ኣብ መማሕደርኩም የብፅሕኩም ለዋም ለይቲ